ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተ ክርስቲያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ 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 ሕጂያ እታ መዓልቲ ምድሓን፣ ሕጂያ። ሰላም ኣምላኽ ኣኣብ ዘለኹሞ ንዓኻትኩም ይኹን ብሩኻት ኣሕዋተይ። እዚ ካብታ ኣብ ቫንኮቨር እትርከብ ራሕቦት ቤተክርስትያን ኤርትራ ዝመሓላለፍ ሰሙናዊ ወንጌል ንኹሉ ዝብል መደብና እዩ። እግዚኣብሔር ይመስገን፣ ሎሚ ድማ ከም ፍቓድ ኣምላኽ ብሓደ ኮይንና ኣምላኽ ይመስገን ወንጌል ኣምላኽ ክንርኢ ኢና። ክብሪ ንኣምላኽ ይኹን። እዚ ሎማዓንቲ ብሓደ ኮይንና ንዘራረበሉ ቃል ኣምላኽ ካበይ ረኺበዮ? ካብ ማቴዎስ 5ይ ምዕራፍ ቁጽሪ 3 ዘሎ ሓሳብ ኢና። እግዚኣብሔር ይመስገን ክንምሃር። ኣምላኽ ይመስገን። እንታይ ይብል እቲ ጽሑፍ? ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። እዚ ትምህርቲ እዚ ጎይታናን መድሓኒናን የሱስ ክርስቶስ ኣብቲ ናይ ከረን ስብከት ተባሂሉ ዝጽዋዕ ትምህርቱ ኣብኡ ዝመሃሮ ትምህርቲ እዩ። ጎይታናን መድሓኒናን የሱስ ክርስቶስ እንታይ ይብል ኣሎ? ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። ብፁዓን እዮም ማለት እግዚኣብሔር ይመስገን፣ ብፁዓን እዮም ማለት ዝተዓደሉ፣ ዝተባረኹ፣ ሕጉሳት እዮም ማለት እዩ። እግዚኣብሔር ይመስገን። መን እዮም ግን እዞም ሕጉሳት? መን እዮም ግን እዞም ብፁዓት? እግዚኣብሔር ይመስገን። መቸም ጎይታናን መድሓኒናን የሱስ ክርስቶስ ብዛዕባ ነገራዊ ሃብትን ብዛዕባ ነገራዊ ድኽነትን ይዛረብ ከም ዘየሎ ንኹላትና ርዱእ፣ እግዚኣብሔር ይመስገን። እሞ ድኻ፣ ብመንፈስ ድኻ ማለት ደኣ እንታይ ማለት እዩ? ድኻ ማለት ኣብዚ ንዛረበሉ ዘለና ኣርእስቲ ዓቕሚ ዘይብሉ፣ ክእለት ዘይብሉ፣ ተጸባዪ ዝኾነ፣ ብርእሶም ምንም ክገብሩ ዘይኽእሉ፣ ኣብ ምሕረት ካልኦት ዝወድቁ፣ ወይ ድማ ገለ ነገር ክገብሩ ምስ ደለዩ እሞ እዚ ከፊልኩም ኢኹም ትረኽብዎ እንተ ደኣ ተባሂሎም ንዕኡ ንምኽፋል ዓቕሚ ዘይብሎም፣ ንዕኡ ንምግባር ዓቕሚ ዘይብሎም ሰባት ኣብዚ ሓሳብ እዚ እንታይ ይበሃሉ ኣለዉ ማለት እዮም? ድኻታት ተባሂሎም ተጸዊዖም ኣለዉ ማለት እዩ። ስለዚ ብኻልእ ወገን ድኻ ማለት እንታይ ማለት እዩ? ዓቕምን ክእለትን ዘይብሉ ማለት እዩ። ግን ኣሕዋተይ፣ ድኽነት ከዓ በቲ ሓደ ወገን ክንሪኦ ከለና ወይ ድማ ዘይምኽኣል በቲ ሓደ ወገን ክንሪኦ ከለና ከዓ ተዛማዲ እዩ። ተዛማዲ እዩ። ተዛማዲ እዩ ማለት እንታይ ማለት እዩ? ንኣብነት ሓደ ሰብ ንናይ ኣውቶቡስ ንምርካብ ድኻ ከይክኸውን ይኽእል እዩ፣ ግን ንታክሲ ንምርካብ ድኻ ክኸውን ይኽእል እዩ። ገለ እውን ንታክሲ ንምርካብ ድኻ ከይክኸውን ይኽእል እዩ፣ ንናይ ገዛእ ርእሱ መኪና ንምህላው ግን ድኻ ክኸውን ይኽእል እዩ። ስለዚ ድኽነት እንታይ እዩ ማለት እዩ? ተዛማዲ እዩ ማለት እዩ። ስለዚ ድኽነት ተዛማዲ እዩ ማለተይ ብምንታይ እዩ ዝስፈር እንተ ኢልና፣ ብመጠን እቲ ትሕተቶ ዘለኻ ሕቶን ብመጠን እቲ ዝሓተካ ዘሎ ሕቶን ድኽነት ተዛማዲ እዩ ማለት እዩ። ስለዚ ንሕና ኣብዚ ርእስቲ እዚ እንታይ ኢና ንሕተት ዘለና? መን ኢኻ ዝሓተና ዘሎ? የሕዋተይ፣ እቲ ንሕተቶ ዘለና ሕቶ ጽድቂ እዩ። እቲ ዝሓተና ዘሎ ሓታቲ ኸኣ ኣምላኽ እዩ ማለት እዩ። ከመይ ከቢድ ይገብሮ ማለት እዩ። ጽድቂ ማለት ኣሕዋተይ እንታይ ማለት ይመስለኩም? ጽድቂ ማለት ፍጹም ሓጢኣት ዘይብሉ፣ ጽድቂ ማለት ፍጹም ነቐፋ ዘይብሉ፣ ጽድቂ ማለት ፍጹም ኣበር ዘይብሉ ማለት እዩ። ኣሕዋተይ፣ ንሕና ደቂ ሰባት ድማ ከምቲ ጽሑፍ ዝብሎ ኣቦና ኣዳም ኣብ ገነት ኤደን ሓጢኣት ምስ ገበረ፣ ብሰንኪ ሓደ ኣዳም ኣቦና ዝፈጸሞ ሓጢኣት፣ ሓጢኣት ናብ ዓለም ኣተወ ስለ ዝብል፣ ንሕና ድማ ብባህሪና ሓጢኣተኛታት ዝኾንና ሰባት ኢና። እቲ ንሕተቶ ዘለና ጽድቂ ክንገብር፣ እንተ እቲ ባህርና ኸኣ ሓጢኣተኛታት፣ ብተፈጥሮና ሓጢኣተኛታት ዝኾንና ሰባት ኢና ጽድቂ ክንገብር ንሕተት ዘለና። ኣሕዋተይ ክርዳእኩም፣ እዚ ብባህሪና ሓጢኣተኛታት ማለት እንታይ ማለት ምዃኑ መታን ከርዳእኩም ከምዚ ማለት እዩ። ንኣብነት ሓደ ዓሳ ብባህሪኡ ኣብ ማይ እዩ ዝነብር። ንዓሳ እንተ ደኣ ካብ ማይ ኣውፂኻ ኣብ ምድሪ ንበር ኢልካዮ፣ ባህሪኡ ስለ ዘይኾነ ክእለት ኣብ ምድሪ ናይ ምንባር የብሉን። ምናልባሽ 2-3 ደቂቕ ፈንጠርጠር ክብል ይኽእል ኸውን፣ ግናኸ ክቕጽል ዓቕምን ክእለትን የብሉን። ብኻልእ ወገን እንተ ደኣ ርኢናዮ እውን፣ ሰብ ብባህሪኡ ኣብ ምድሪ ክነብር ዝተፈጥረ ፍጡር እዩ። ስለዚ ንሰብ እንተ ደኣ ናብ ማይ እቲኻዮ ምናልባሽ 2-3 ደቂቕ ከምኡ ፈንጠርጠር ክብል ይኽእል ኸውን እዩ እምበር ፈጺሙ ነቲ ኣብ ማይ ምንባር ክኢሉ ክነብር ኣይክእልን እዩ ማለት እዩ። ስለዚ እዚ ብባህሪና ሓጢኣተኛታት ኢና፣ ብባህሪና ካብ ኣምላኽ ዝረሓቕና ኢና ክብለኩም ከለኹ እዚ ማለት እየ። ኣኽእሎ፣ ተኽእሎ ንኣምላኽ ዝኸውን ጽድቂ፣ ኣምላኽ ዝጠልቦ ጽድቂ ክንገብርሲ ዓቕምን ክእለትን የብልናን ማለት እየ። ስለዚ እቲ ንሕተቶ ዘለና ሕቶ እንታይ እዩ? ጽድቂ ክንገብር። ጽድቂ ማለት እንታይ ማለት እዩ? ብዘይ ሓጢኣት፣ ብዘይ ኣበር፣ ብዘይ ነቐፋ ምዃን ማለት እዩ። ቀዳማይ ክብደቱ እዚ እዩ። እቲ ካልኣይ ክብደቱ ኸዓ እቲ ጽድቂ ክንገብር ዝሓተና ዘሎ ኸዓ እቲ ጻድቕ ኣምላኽ እዩ። እቲ ጻድቕ ኣምላኽ እዩ። መጽሓፍ ቅዱስና ነዚ ጻድቕ ኣምላኽ እንታይ ይብሎ መስለኩም? ኣንታ እግዚኣብሔር፣ ኣበሳ እንተ ተቖጻጸርካስ ኣብ ቅድሜኻ መን ደው ክብል ይኽእል ይብሎ። መሊሱ ኸዓ እንታይ ይብሎ ካልእ ጽሑፍ መስለኩም? ኣምላኽና ዝባላዕ ሓዊ እዩ፣ ኣብ ቅድሚ እግዚኣብሔር መን ደው ክብል ይኽእል ይብሎ። ብፍላይ ድማ እዮብ ኣብቲ ዝጸሓፎ ኣብ እዮብ መጽሓፍ ምዕራፍ 25 ቁጽሪ 5 ከምዚ ዝብል ጽሑፍ ንረክብ። ከምዚ ይብል፣ ኣሽንኳይ ዶ ሰብ ዝሓሰኻ ወዲ ሰብ እዚ እብሲ ወርሒ እኳ ኣብ ቅድሚኡ ደሚቓ ኣይትበርህን፣ ከዋኽብቲ እውን ኣብ ቅድሚኦም ጽሩያት ኣይኮኑን። ኣሽንኳይ ዶ ሰብ ማለት እዩ። ወርሕን ከዋኽብትን ከማን ኣብ ቅድሚኡ ጽሩያት ኣይኮናን። ወርሕን ከዋኽብትን ከማን ኣብ ቅድሚኡ ደሚቐን ኣይበርሃን። እዚ ዘራርባ እዚ ዘይባዊ ዘራርባ እዩ። እንታይ ማለት እዩ? ሓደ እኳ ኣብ ቅድሚ እግዚኣብሔር ሲ ብገዛእ ርእሱን ብገዛእ ዓቕሙን ሲ ደው ኢሉስ ኣነ ብጽድቀይ ተወዳዲረ፣ ኣነ እዚ ነትን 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 ገይረ ሲ ንእግዚኣብሔር እዕጊበስ ደው ክብል ይኽእል እየ ክብል ዝኽእል ሲ ወላ ሓደ የለን ማለት እዩ። ስለዚ እኮ እዩ ኢሳያስ እዚ ነገር እዚ ምስ ተረድአ እንታይ ኢሉ መስለኩም? ንሕና ሓጢኣት ገበርና፣ ብኡ ነዊሕ ዘበርና፣ ብኡ ነዊሕ ዘመን ነበርና፣ ንድሕን ዶ ንኸውን ንኸውን? እዚ ጸሎት እዚ ከቢድ ጭንቀት ዝወለዶ፣ ከቢድ ዘይምኽኣል ዝወለዶ ዘረባ እዩ። ንድሕን ዶ ንኸውን ንኸውን? ንምንታይ እዩ ኸዓ ኢሳያስ ከም ዝብል ዘለኻ እንተልካዮ፣ ከም ዝብለካ፣ ኩልና ረኸስና፣ ብዘሎ ጽድቅና ኸዓ ከም ጽዩቕ ክዳን እዩ። ኩላትና ከም ቆጽሊ መሰልና፣ ኣበሳና ድማ ከም ቆጽሊ ይብቅጸና ኣሎ ይብል ማለት እዩ። ኩልና ረኸስና፣ ብዘሎ ጽድቅና ድማ ከም ምንታይ እዩ? ከም ጽዩቕ ክዳን ኮይኑ ኢሉ ማለት እዩ። ኣዝዩ ዝገርመኩም ኣሕዋተይ፣ ሓጢኣትና ከም ጽዩቕ ክዳን ኣይኮነን ዝብል ዘሎ። እንታይ ደኣ እቲ ኣነን ንስኻን ጽድቂ እዩ እዚ። እዚ ንኣምላኽ ሕጉስ እዩ። ንኣምላኽ ባህ የብል ኢልና ሒዝናዮ ዝመጻና ከይተረፈ ኸማን ንሱ ኸማን ብእግዚኣብሔር ክረአ ከሎሲ ከም ጽዩቕ ክዳን እዩ። እዚ ባህላ እዚ ኣሕዋተይ ብኽያትን ቁዘማን ብዝተሓወሰ ንሓጢኣቶምን ንዘይምኽኣሎምን ዝገልጽ ኣበሃህላ እዩ ኣሕዋተይ። ስለዚ ኣምላኽ ኣብ ደቂ ሰባት ካብ ሰማያ ሰማያት ቁሊሕ ኢሉ ምስ ረኣየሲ ሓጢኣት እምበር ጽድቂ ይረኸበን። ስለዚ ኣምላኽ ሓጢኣት እምበር ጽድቂ ካብ ዘይረኸበ፣ ባህሪ እግዚኣብሔር ከኣ ጻድቕ ስለ ዝኾነ፣ ስለዚ ወዲ ሰብ ጽድቁ ዝወለዶ ቁጥዓ ክረክብ ብግዲ እዩ ማለት እዩ። ጽድቁ ዝወለዶ፣ ጽድቂ ኣምላኽ ዝወለዶ ቁጥዓ ክረክብ ሰብ ብግዲ እዩ ማለት እዩ። ኣሕዋተይ ጽን ኢልኩም ስምዑኒ። ቁጥዓ ሰብ ኣይኮንኩን ዝብለኩም ዘለኹ። ቁጥዓ ነገስታት ከማን ክሳብ ክንዲ ምንታይ ከም ዘፍርህን ሸበድበድ ከም ዘብል ኩላትና ንፈልጦ ኢና። ሕጂ ግን ንወዲ ሰብ ኣምላኽ ተቖጢዕዎ እዩ። ተቖጢዕዎ እዩ። ስለምንታይ እዩ ተቖጢዕዎ እንተ ኢልና፣ ኣምላኽ ጻድቕ ስለ ዝኾነ፣ ንቁጥዕኡ ኣብ ልዕሊ ሓጢኣት ከውርድ ብግዲ ስለ ዝኾነ እዩ። እሞ መጽሓፍ ቅዱስ ወዲእዎ እዩ። ኣምላኽ በቲ ሓንሳብ ሓጢኣት ዝገበርናዮ ንሓዋሩ ተቖጢዑና እዩ፣ ተስፋ የብልናን ኢሉ ድዩ መጽሓፍ ቅዱስ ዝዓጽዎ? ኣይፋሉን፣ ከምኡ ኢሉ ኣይዓጽዎን እዩ። እግዚኣብሔር ተቖጢዑና እዩ ጥራይ ክብለኩም እውን ኣይኮንኩን ኣብ ቅድሜኹም ደው ኢለ ዘለኹ። እዚ ሎሚ ኣብ ቅድሜኹም ደው ኢለሉ ዘለኹ እግዚኣብሔር ይመስገን፣ እግዚኣብሔር ሓንሳብ በታ ብኣዳም ዝፈጸምናዮ ሓጢኣት ተቖጢዑና እኳ እንተኾነ፣ ሕጂ ግና እግዚኣብሔር ይመስገን ስለታ ዘፍቀረና ዓባይ ፍቕሩ፣ ስለቲ ዘለኣለማዊ ፍቕሩ ክብል ንሕና ብዝገበርናዮ ግብሪ ጽድቂ ዘይኮነስ፣ ምእንትታ ዘፍቀረና ዓባይ ፍቕሩ፣ እቲ ኣባና ክወርድ ዝግብኦ ዝነበረ ቁጥዓ ካብ ፍቕሩ ዝተላዕለ ናብ ወዱ ኣውሪድዎ እዩ። ቅዱስ ጽሑፍ ከምዚ ይብለና፣ ንውዱ ከም ምስሊ ሓጢኣተኛ፣ ከም መስዋእቲ ሓጢኣትን ልኢኹ፣ ነቲ ሓጢኣት ወይ ከዓ ነቲ ቁጥዓ ኣብ ወዱ የሱስ ክርስቶስ ኣውረዶ ይብለና። እግዚኣብሔር ዝተመስገነ ይኹን። ንሱ እቲ ጻድቕ ኣምላኽ፣ ሓጢኣት ዘይገበረ ክንሱ፣ ተንኮል ኣብ ኣፉ ዘይተረኸበ ክንሱ፣ ምስ ጸረፈዎ ዘይጸረፈ ክንሱ፣ እወ ንሱ እግዚኣብሔር ይመስገን፣ ንሱ እቲ ወዲ ኣምላኽ፣ ንሱ እቲ ጻድቕ፣ ንሱ እወ፣ ንሱ ብሰሪ ገበንና ቆሰለ። እወ ንሱ ብሰሪ ኣበሳና ተኸትከተ። እወ ንሱ ኣብ ክንዳና ኣብ መስቀል ወዓለ። እወ ንሱ ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና ድማ እግዚኣብሔር ይመስገን ብስምብራቱ ሓወና። ኣምላኽ ይመስገን። ስለዚ ድማ እዩ ጳውሎስ እግዚኣብሔር ይመስገን እምበኣርሲ ይብል ማለት እዩ። ብደሙ ካብ ጸደቕና ክንደይ ግዳ ካብ ትቑጥዑ ኣዚና ዘይድሕን ይብል። እግዚኣብሔር ይመስገን። ስለዚ ሓወይ ሓብተይ፣ ኣነ ንስኻን ቁጥዓ እዩ ዝግብኣና ዝነበረ፣ ግናኸ ኣምላኽ ስለታ ዘፍቀረና ዓባይ ፍቕሩ ክብል ኣነ ንስኻን ክንጸሮ ዝግብኣና ቁጥዓ ኣምላኽ ኣብ ወዱ ኣብ የሱስ ክርስቶስ ኣውሪድዎ እዩ። ስለዚ ካባይን ካባኻን ሎሚ እንታይ እዩ ዝድለ ዘሎ? ከምቲ ክጅምር ከለኹ ዘንበብክልኩም ጥቕሲ፣ ኣርእስተይ እውን ዝነገርኩኹም፣ ከምቲ ብመንፈስ ድኻታት መንግስቲ ኣምላኽ ናቶም እዩ ዝተባህለ፣ ኣነ ንስኻን ሎሚ ዝድለየና ዘሎ ብመንፈስ ድኻ ምዃን ማለት ኣነ ንኣምላኽ ዝበቅዕ ጽድቂ ክገብር ኣይኽእልን እየ። ኣነ ንኣምላኽ ዘዕግብ ህይወት ክህልወኒ ኣይክእልን እዩ። እቲ ምንታይሲ ኣነ ብባህረይ ሓጢኣተኛ እየ። ስለ ዝኾነ ኣነ ቁጥዓ እዩ ዝግብኣኒ፣ ኣነ ሞት እዩ ዝግብኣኒ። ግናኸ ሞት ዝግብኣኒ ዝነበረ ኣነ ኣብ ክንዲ ዝመውት በቲ ዘለኣለማዊ ፍቕሩ ተገዲዱ ኣምላኽ ምእንተ ዘፍቀረኒ ፍቕሪ እዩ ክብል ነቲ ሓደ ወዲ የሱስ ክርስቶስ ኣብ ክንዳይ ኣብ መስቀል ኣውዒልዎ፣ ቁጥዑ ድማ ኣብ ጎይታናን መድሓኒናን የሱስ ክርስቶስ ኣውሪድዎ እዩ እሞ፣ እዚ ይኣምን፣ ስለዚ ድማ ምስ ኣምላኽ ይዕረቕ ምባል እዩ ብመንፈስ ድኻታት ማለት። ኣሕዋተይ፣ ከምቲ ብመንፈስ ድኻታት ዘለዉ፣ ከምኡ ድማ ብመንፈስ ድማ ሃብታማት ኣለዉ። መን እዮም እዞም ብመንፈስ ሃብታማት ዝበሃሉ እንተኢልና፣ ከምቲ ሃዋርያ ቅዱስ ጳውሎስ ኣብ ሮሜ ምዕራፍ 10 ቁጽሪ 3 ኢልዎ ዘሎ፣ ጽድቂ ኣምላኽ ሰኣን ምፍላጦም፣ ጽድቂ ርእሶም ክተኽሉ ብምድላዮም፣ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። እዞም ብመንፈስ ሃብታማት ዝበሃሉ ሰባት፣ ንሕና ካብ ካልኦት ሰባት ንሓይሽ ኢና። ንሕና ካብዞም ንኣምላኽ ዘይፈልጡ ንሓይሽ ኢና። ንሕና ንኣምላኽ ብገዛእ ርእስናን ብገዛእ ዓቕምናን ክነኽብሮን ብገዛእ ርእስናን ብገዛእ ዓቕምናን ድማ ወረስቲ መንግስተ ሰማያት ክንከውን ንኽእል ኢና ዝብሉ እዞም ሰባት እዚኣቶም ብመንፈስ ሃብታማት ይበሃሉ። ነዚኦም ድማ መንግስቲ ኣምላኽ ኣይንታዮም እያ። መን ደኣ እዮም ናይ መንግስቲ ኣምላኽ ወረስቲ እንተኢልና፣ ንሕና ሓጢኣተኛታት ኢና። ንሕና ዓቕምን ክእለትን የብልናን። ብጀካ ሓጢኣት ካልእ ክርከበና ኣይኽእልን እዩ። ስለዚ በቲ ኣምላኽ ዝገበሮ ግብሪ ጽድቂ፣ በቲ ኣምላኽ ዝመኸሮ ምኽሪ ንኣምን። ስለዚ ድማ ናይ ዘለኣለማዊ ህይወት ክንወርስ ንኽእል ዝብሉ ግን ብመንፈስ ድኻታት ይበሃሉ። ሓወይ ሓብተይ፣ ንስኻ ካብ መን ኢኻ? ብመንፈስ ድኻ ዶ ኾን ትኸውን? ዓቕምን ክእለትን የብለይን ዶ ትብል ትኽእል ትኸውን? ወይስ ይኽእል እየ ናብ መንግስቲ ኣምላኽ ክኣቱ እየ ትብል ትኸውን? ኣነ ክነግረካ ኣይትኽእልን ኢኻ። ስለምንታይ? እቲ ኣቐዲመ ክነግረካ ዝጸናሕኩ ንሱ እዩ ናይ ዘይምኽኣልና ምኽንያት። ኣምላኽ ጻድቕ እዩ። ሓደ ካብ ቅድሚ እግዚኣብሔር ደው ኢሉ ንኣምላኽ ክምክሓሉ ዝኽእል፣ ኣኽቢረካ ክብሎ ዝኽእል ወላ ሓደ የለን። እቲ ዝምካሕ ብእግዚኣብሔር ይመካሕ ዝብል ጽሑፍ መታን ክፍጸምሲ፣ ኩላትና ኣብ ቅድሚ ኣምላኽ ሓጢኣተኛታት ኢና። ኩሎም ዘንበሉ፣ ኩሎም ሓቢሮም ዘይጠቕሙ ኾኑ። ጽቡቕ ዝገብር ሓደ እኳ የልቦን። ጎረሮኦም ክፉት መቓብር እዩ፣ ብልሳውንቶም ይጥብሩ። ኣብ ትሕቲ ከንፈሮም ሕንዚ መንደሎት ኣሎ። ኣፎም መርገምን ምርቓን ምሉእ እዩ። ኣእጋሮም ንምፍሳስ ደም ቅልጡፍ እዩ። ኣብ መገዶም ጥፍኣትን ጸበባን ኣሎ፣ ንመገዲ ሰላም ከኣ ኣይፈልጥዋን እዮም ኢሉ ጳውሎስ። እዚ ማለት እንታይ ማለት እዩ? ወላ ሓደ የለን እግዚኣብሔር ካብ ሰማያ ሰማያት ጠሚትዎሲ ንኣምላኽ ዝበቅዕ ንኣምላኽ ዝኸውን ነገርሲ ወላ ሓደ ኣብ ወላ ሓደ ሰብ ኣይተረኽበን ማለት እዩ። ከምዚ ኢሉ ግን ኣይዓጸወን ጳውሎስ። ትሕት ኢሉ ከምዚ ይብል፣ ሕጂ ግና ይብል፣ እግዚኣብሔር ይመስገን፣ ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። እዚ እንታይ ማለት እዩ? ክነግረና ከሎ ከምዚ ይብል፣ ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ ይብል። እግዚኣብሔር ይመስገን። ስለዚ ኣብ መወዳእታ የሕዋተይ፣ ብመንፈስ ድኻታት መንግስተ ሰማያት ናቶም እያ። ከምቲ ብመንፈስ ድኻታት ዘለዉ፣ ከምኡ ድማ ብመንፈስ ሃብታማት ኣለዉ። እዞም ብመንፈስ ሃብታማት መን እዮም ኢሉ ጳውሎስ ክነግረና ከሎ፣ ኣብቲ ናብ ሰብ ሮሜ ዝጸሓፎ መበል 10 ምዕራፍ ቁጽሪ 3 ከምዚ ይብለና፣ ጽድቂ ኣምላኽ ሰኣን ምፍላጦም፣ ጽድቂ ርእሶም፣ ናቶም ጽድቂ፣ ንሕና ናትና ዝብልዎ ናቶም ግብሪ ገይሮም ክጸድቁ ብምድላዮምሲ፣ ነቲ ኣምላኽ ዝመኸሮ ምኽሪ ኣይተገዝእዎን ኣይተቐበልዎን። ስለዚ ሓወይ ሓብተይ፣ ሎሚ ንስኻ ካብ መን ኢኻ? ካብቶም ንጽድቂ ኣምላኽ ዝቕበሉ፣ ኣነ ብገዛእ ርእሰይን ብገዛእ ዓቕመይን ክእለተይን ክድሕን ኣይክእልን እየ እሞ፣ መድሓኒ ካብቲ ኣምላኽ ዝመኸሮ ምኽሪ ጎይታናን መድሓኒናን የሱስ ክርስቶስ ኣብ ክንዳይ ካብ ሰማያት ወሪዱ፣ ኣብ መስቀል ውዒሉ፣ ሞይቱ፣ ኣብ ክንዳይ ተሲኡ ኢልና እንኣምን ዶ? ወይስ ኣነ ብገዛእ ርእሰይ ክጸድቕ እኽእል እየ ከም እንብል ኢና? የሕዋተይ፣ ደጊመ ነግረኩም ኣለኹ፣ መጽሓፍ ቅዱስ ኣርጊጹ ነጊሩና ድማ እዩ፣ ሓደ እኳ ብገዛእ ግብሩ፣ ብገዛእ ክእለቱ ክጸድቕ ዝኽእል ወላ ሓደ የልቦን። እዚ እንተዝህሉ ነይሩ፣ ጎይታናን መድሓኒናን የሱስ ክርስቶስ ሰብ ኮይኑ ምውላድ፣ ኣብ ክንዴና ምሟት፣ ኣብ ክንዴና መከራ ምቕባል፣ ኣብ ክንዳና ምትሳእ ኣይመድለዮን ነይሩ። ጎይታ ይባርኽኩም ኣሕዋተይ፣ ጽን ኢልኩም ስለ ዝሰማዕኩምኒ ኣምላኽ ኣዕዚዙ ይባርኽኩም። ነዚ ኩሉ ክንብሎ ዝጸናሕና እግዚኣብሄር መታን ኣብ ልብኹም ክኣቱ ምስትውዓልን ይሃብኩም። ተባረኹ። ኣብ ዝተፈላለየ ክፍሊ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፍቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእመን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ካብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጎይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሄር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ፣ ኣምላኽ ምስ ኩላትና ይኹን። ኣሜን።